ሰላም ፍትዋት ተኸታተልቲ መደብና ከመይ ትኾኑ ንሎሙ ንሪኦም በኣር ኣብ 2019 ዝተዘርግሐ ጆን ዊክ ቻፕተር 3 ዝተሰመየ ፊልም ክኸውን እዩ። ነዛ ፊልም ተፈቲኹማ ላይክ ኤንድ ሰብስክራይብ ብምግባር ንጀመር። ጆን ዝተዋሃበ ግዜ እንዳወድአ ስለ ዝኾነ ኣብ ከተማ ኒውዮርክ ንጉያ ይቅፅል። ኣብ ሓደ ኣንጎሎም ስኣተወ ከዓ ካብ ናይ ፖወሪኪንግ ሰላይ ንሓደ ይርኢ። ብድሕሪዚ ናብ ታክሲ ኣቱ እቲ መንገዲ ግን ተዓፅዩ ነበረ። ጆን ቢይፋ ኤክስኮሚኒካዶ ኮይኑ ክእወጅ ወይ ከዓ ንክቕተል ትእዛዝ ንኽወሃብ 20 ደቂቕ ስለ ዝተረፎ ካብቲ ታክሲ ወሪዱ መሊሱ ክጎይ ይውስን። ነቲ ሹፌር ከዓ ነቲ ከልቢ ናብቲ ኮንቲኔንታል ሆቴል ንኸብፅሖ ሓንቲ ናይ ወርቂ ሳንቲም ይሂቦ። ብድሕሪዚ ጆን ኣብ ሓደ ቤት መፅሓፍቲ ይበፅሕ እሞ ብዛዕባ ሓንቲ መፅሓፍ ምሕታት ይጅምር። እቲ መፅሓፍ ሕቡእ መቐመጢ ዘለዎ ክኸውን ከሎ ኣብ ውሽጡ ከዓ ዝተወሰኑ ሳናቲምን መስቀልን ናቱን ናይ ሰበይቱን ስእሊ ሒዙ ነበረ። ጆን ነቲ ስእሊ ምስ ረኣዩ ይስዕሞ። ብድሕሪዚ ኤርነስት ተባሃለ ጉልበት ሰብ ይመፅእ እሞ ኣብቲ መፅሓፍ መቐመጢ ቦታ ንኸጥቅዖ ይዳሎ። ጆን ከዓ ዝተረፈ ግዜ ከም ዘለዎ ይንግሮ። ኤርነስት ግን ነዚ ከይተገደሰ ዝተረፈ ደቃይቕ መን ይፈልጦ ይብሎ እሞ በዚ ከዓ ክልቲኦም ክበኣስ ይጅምሩ። ጆን ከዓ በቲ መፅሓፍ ገይሩ ናይ ኤርነስት መንጋጋ ብምስባር ክሳዱ ይሓንቆ። ሕጂ ጆን መንጎቡ ኣመና ታሲሎ። ብድሕሪዚ 5 ደቂቓ እናተረፎ ናብ ዶክተር ይኸይድ። እቲ ዶክተር ከዓ ንጆን ንኽሕግዞ ይሰማዕ ኮይኑ ግን ሕክምንኡ ከይወድእ ሰዓት ስለ ዝኣኸለ እቲ ዶክተር ካብ ምሕካሙ ከቋርፅ ይግደድ። ኣብዚ ግዜ እዚ ጆን ኤክስኮሚኒካዶ ኮይኑ ተኣውጅሎ። ንጆን ዝቐተላ $14 ሚልዮን ክወሃብ ተባሂሉ ዝተኣወጀ ናይ ሽልማት ስምዕ ሙሉእ ንሙሉእ ስርሑ ጀሚሩሎ። ጆን ንነብሱ ባዕሉ ሰፊዩ ዝተወሰኑ መድሃኒታት ድሕሪ ምውሳዱ እቲ ዶክተር ናይ ሃይቲብል ትእዛዝ ዘኽበረ ንኽመስል ንኽትኩሰሉ ይእዝዞሞ ተኩሲ ይገድፎ። ቀፂሉ ጆን ወፂ ይኸይድ። ኣብ መንገዱ ብዙሓት ቀተልቲ ነብሲ ከጥቅዕዎ ይፍትኑ። ብምቕፃል እውን ኣብ መሸጢ መሳርሒ የኽብዎ። ጆን ከዓ ነቶም ተሰቒሎም ዝነበሩ ናይ ቀደም መሳርሒታት ብምጥቃም ንኹሎም ይቐትሎም። ብድሕሪዚ ጆን ተመሊሱ ናብቲ ጎደና ይወፅእ እሞ ዳግማይ ካልኦት ቀተልቲ ነብሲ ጥቃዕት የብፅሕሉ። ብምቕፃል እውን ናብቲ ደንበ ናይ ኣፍራስ ተኸቲሎም ይኣትዉ። ጆን ከዓ ነቶም ኣፍራስን ሓያል ውግዒቶም ተጠቂሙ ንብዙሓት ሰባት ይቐትሎም። ቀፂሉ ኣብቲ ፈረስ ተሰቒሉ ካብቲ ደንበ ይወፅእ። ድሕሪ ዝተወሰነ ግን ክልተ ሞቶ ዝሓዙ ሰባት ንጆን ይከታተልዎ። ጆን ከዓ ኣብ ፈረሱ ተወጢሑ ንኽልቲኦም ነቶም ሞተረኛታት ይቐትሎም። ቀፂሉ ንጆን ንዝቐተለ ዝውሃብ ሽልማት ናብ $15 ሚልዮን ወሲኹሎ። ጆን ብወገኑ ናብቲ ሲነማ ይበፅሕ። ኣብኡ ከዓ ኣብ ጅብኡ ዘሎ ኩሉ ንብረቱ ረኪቡ ቁልፉ እውን ንኸውፅእ ይንገሮ። ብድሕሪዚ ምስታ ዳይሬክተር ይራኸቡ እሞ ካብቲ ቤተ መፅሓፍቲ ዝወሰዶ መስቀል ብምርኣይ ንኽትሕግዞ ይሓታ። ቀፂሎም ስለ ናይ ጆን ታሪክ ይዕልሉ። ጆን ዝዓበየ ኣብዚ ቦታ ክኸውን ከሎ ሳዕሳዕትን ተባኣስትን ዝስልጥንሉ ክላስ ብምሕላፍ ቀፂሉ ብድሕሪት ናብ ዝርከብ ክፍሊ ትወስዶ። እንታይ ከም ዝደሊ ከዓ ተሓቶ። ጆን ብምቕፃል ናብ ካዛብላንካ ክኸይድ ከም ዝደሊ ይነግራ። ንሳ ከዓ ምስኡ ዘለዋ ርክብ ብምቁራፅ ነቲ መስቀል ኣብ ሕቁኡ ብምውቃጥ ንኽትሕግዞ ትሰማዕ። ብኻልእ ሓንቲ ምስጢራዊት ጓል ናብቲ ኮንቲኔንታል ሆቴል ተኣቱ። ንሻሮን ከዓ ሳንቲም ኣውፂኣ ትህቦ። ንሱ ከዓ ናብ ማናጀር ዊንስተን ብምድዋል እታ ዳኛ ንዕኡ ክትረክብ ከም ዝመፀት ይነግሮ። እታ ዳኛ ናይ ሳንቲኖ ሬሳ ድሕሪ ምርኣያ ንዊንስተን ጆን ኣብቲ ኮንቲኔንታል ሆቴል ደም ድሕሪ ምፍሳሱ ብሂወት ንኽነብር ስለ ዝፈቐደሉ ምክንያት ብምግባር ካብ ስልጣኑ ከም ዝወርድ ተፍልጦ። ብድሕሪ እታ ዳኛ ናብ ፖወሪኪንግ ትኸይድ። ፖወሪኪንግ ከዓ ነቲ ዝተኣወጀ ናይ ኤክስኮሚኒካዶ ኣዋጅ ይኽብር ከም ዘሎ ይነግራ። ንሳ ከዓ ዝኾነ ሰብ ካብ ናይ ሃይቴብል ሕጊ ነፃ ክወፅእ ከም ዘይክእልን ንምንታይ ከም ዝጥቀመሉ እንዳፈለጠ ንጆን ሽጉጥ ብምሃቡ ነቲ ከተማ ገዲፉ ንክወፅእ ከም ዘለዎ ትነግሮ። ንሱ ከዓ ኣብ ቅድሚኣ ኮይኑ እንዳሰሓቀ ይላገፀላ። ንሱ ንባዕሉ በዓል ስልጣን ስለ ዝኾነ ካብ ስልጣኑ ከም ዘይወርድ ይነግራ። ጆን ብወገኑ ናብ ካዛብላንካ ይበፅሕ። ብዙሕ ከይፀንሐ ካራ ብዝሓዙ ሰባት ይኽበብ። ኣብቲ መንጎ ባእሲ ከዓ ሓደ ሰብ ይቕተል። ኮይኑ ግን ሓደ ወዲ መፅኡ እታ ማናጀር ንጆን ምሕረት ከም ዝገበረትሉ ብምዝራብ ነቲ ባእሲ ጠጠው ከም ዝብል ይገብር። ኮይኑ ግን ሓደ ካብቶም ቀተልቲ እቲ ጉዳይ ደስ ኣይበሎን። በዚ ከዓ ንጆን ንምጥቃዕ ይፍትን። ኮይኑ ግን እቲ ወዲ ተኩሱ ይቐትሎ። ብድሕሪዚ ጆን ምስቲ ወዲ ነታ ማናጀር ንምርካብ ናብ ሞሮኮ ኮንቲኔንታል ሆቴል ይኸዱ። ኣብኡ ምስ በፅሐ ናይ ሓንቲ ሰበይትን ቆልዓን ስእሊ ይርኢ። ብድሕሪኡ ክልተ ኣኻልብ መፅኦም እናነብሑ ጠጠው ይብሉ። ብድሕሪዚ እታ ማናጀር ሶፊያ ካብቲ ጸልማት ወፅያ ናብ ናይ ጆን ደረት ትትኩስ። ጆን ከዓ ናብቲ መሬት ይወድቕ።
ኮይኑ ግን ኣብ ክዳኑ መከላኸሊ ጥይት ስለ ዝነበሮ ወላ ሓንቲ ጉድኣት ኣይበፅሖን። ብምቕፃል ንዕኡ ክትቀትል ከም ዘለዋ ትዛረብ። ኮይኑ ግን ጆን ቅድሚ ዓመታት ንወዳ ከድሕነላ ከሎ ዝኣተወተሉ ቃል ዘርኢ ምልክት የርእያ። ነሳ ከዓ ነቲ ምልክት ንኸየቕርብ ትነግሮ። ጆን ብወገኑ ምስ ናይ ቅድሚ ሕጂ ሓላፊኣ ዝነበረ ከተራኽቦ ከም ዝደሊ ኣትሪሩ ይነግራ። ነሳ ከዓ ከይፈተወት ብሓይሊ ትሰማዕ። ብምቕፃል እታ ዳኛ ናብ ሓንቲ ንእሽተይ ቤት ምግቢ ክትከይድ ንርኢ። ናይቲ ገዛ ሼፍ ዜሮ ዝተባህለ ክኾን ከሎ ሳንቲማ ምስ ኣርኣየቶም መንነታ ይፈልጥ እሞ ቀልጢፋ ክትመፅእ ኢሉ ትፅቢት ከም ዘይነበሮ ይነግራ። ብዛዕባ ናይ ጆን ጉዳይ ኣቐዲሙ ስለ ዝፈልጥ ንዕኡ ክቐትል ይደል ነበረ። እታ ዳኛ ከዓ ከምኡ ንክገብርን ብተወሳኺ ነቶም ንዕኡ ዝሓገዝዎ ንኩሎም ሰባት ንክሃድኖም ትእዝዞ። ናብ ሞሮኮ ምስ ንምለስ ሶፊያ ሙሉእ ዕጥቂ ጌራ ናብ ጆን ትመፅእ። ኣብቲ ሓደ ኸልባ ከዓ መሳርሒ ትሓብእ። ብድሕሪ ጆን ንሓላፊኣ ከዘራርቦ ጥራሕ ከም ዝደሊ ነግራ። ነሳ ግን ትጠራጠሮ ነበረት። ቀፂሎም ናብቲ ቦታ ይበፅሕሞ ናይ ሶፊያ ሓላፊኣ ምስ ዝነበረ ባህራዳ ይራኸቡ። ጆን ከዓ ነገራት ከተዓራር ስለ ዝደሊ ናብቲ ናይ ሃይ ቴብል ዝለዓለ ቀንዲ ሓላፊ ንክወስዶ ይሓቶ። ባህራዳ ግን ኣበይ ከም ዘሎ ይፈልጥ ኣይነበረን። እቲ ሓላፊ ክረኽቦም ንዝደልዮም ሰባት ጥራሕ ከም ዝረክብን ንሱ ባዕሉ መፂኡ ከም ዝረኽቦም ይነግሮ። ብድሕሪ እዚ ንጆን ናብ በረኻ ንክኸይድን ክሳብ ዝመውት ከዋኽብቲ እናተኸተለ ምናልባት ብድሕሪ እዚ ነቲ ሓላፊ ክረኽቦን ዘይክረኽቦም ከም ዝኽእል ይነግሮ። ባህራዳ ግን ቅድሚ ምኻዶም ህያብ ንክህብዎ ይሓቶም። ቀፂሉ ካብቶም ናይ ሶፊያ ኣኻልብ ንሓደ ክወስድ ከም ዝደሊ ይዛረብ። ኮይኑ ግን ሶፊያ ኣኻልባ ክትህብ ፍቓደኛ ኣይነበረትን። በዚ መልሳ ከዓ ሓሪቑ ናብቲ ኸልቢ ይትኩስ። ባህራዳ ግን ነዚ ከይፈለጠ እቲ ኸልቢ መከላኸሊ ጥይት ገይሩ ስለ ዝነበረ ወልሓንቲ ይኮነን። ጆን ከዓ ሕና ክትፈዲ ንኸይተሓስብ ዋላ እንተጠንቀቓ ሶፊያ ግን ናብ ባህራዳ እንትትኩስ ቀፂላ ምስቶም ጓርድታት ትበኣስ። እቲ ኸልቢ ከዓ ንባህራዳ ይነክሶ። ብድሕሪ እዚ ካብቶም ጓርዲ ሓደ ይመውት እሞ ሶፊያ ከዓ ንባህራዳ ኣብ እግሩ ተኩሳትሉ ክልቲኦም ይሃድሙ። ኮይኑ ግን ኣብ መንገዶም ብዙሓት ጸላእቲ ይመፅዎም። ነሳቶም ከዓ ንኩሎም ጸላእቲ ብምቕታል እቶም ኣኻልብ እውን ናይ ሶፊያ ትእዛዝ እናተኸተሉ ብምጥቃዕ ካብቲ ቦታ ሃዲሞም ናብ በረኻ ይኸዱ። እታ ዳይሬክተር ከዓ ተመሃሮኣ ዘቕርብዎ ናይ ሳዕስዒት ምርኢት ትዕዘብ ነበረት። ኣብ ተመሳሳሊ ሰዓት ከዓ ኣብ ደገ እቶም ሓለውታ ብዘዘግቕ መልክዕ በቶም ኒንጃ ይቕተሉ። ቀፂሎም 3 ሰባት ናብቲ መድረኽ ብምምፃእ ነቲ ምርኢት የቋርፅዎ። እታ ዳኛን ዜሮን ከዓ ብድሕሪ ኣይመፁ። እታ ዳኛ ከዓ ምስ ሃይ ቴብል ዘለዋ ስምዕ ንጆን ክትሕግዝ ከም ዘይፍቅደላ ነታ ዳይሬክተር ትነግራ። ነሳ ከዓ ተኣማንነታ ንምርኣይ ቅፅዓታ ንክትቀበል ትሰማዕ። ቀፂላ እታ ዳኛ ንበደላ ብደማ ከም ትኸፍል ትነግራ። ብድሕሪ እዚ ዜሮ ብሴፍ ገይሩ ክልተ ኢዳ ብምውጋእ ብሂወት ንክተርፍ ይገድፋ። ብምቕፃል ጆን ምስ ሶፊያ ናብቲ ዝኸድዎ ዝነበሩ በረኻ ይበፅሑ። ጆን ከዓ ኢዱ ብምውጋእ ኣብቲ ማርከር ብኢዱ ይፍርም። እዚ ከዓ ሶፊያ ንዝነበረ ዓዳ ከም ዝኸፈለት መርኣይ መረጋገፂ ነበረ። ብድሕሪ እዚ ሶፊያ በቲ ሸሓነ ጌራ ዝበዝሐ ማይ ነቶም ኣኻልብ ትህቦም። ዝተረፈ ከዓ ንባዕላ ትሰትሞ ሓደ ማዕኮ ዝኸውን ናብቲ ጎማ ትመልሶ። ኮይኑ ከዓ ጆን ሕጂ ተዘይሞተ ፀኒሑ ግን ኣብቲ በረኻ ከም ዝመውት ትነግሮ። ጆን ነቲ ጎማ ሒዙ ኣብቲ በረኻ እናኸደ ከሎ ነሳ ከዓ ንድሕሪት ትምለስ። ቀፂሉ ንብዙሕ መዓልትን ለይትን ናብቲ በረኻ ምስ ተጓዓዘ ጆን ሃለዋ ትድፊኡ ይወድቕ። ኣብቲ መንበሪ ገዛ ናይ ቦወሪ ኪንግ ከዓ እቶም ኒንጃ ንብዙሓት ሓለውቲ ይቐትሉ። ብድሕሪ እዚ ዜሮን እታ ዳኛን ናብቲ ላዕለዋይ ቦታ ምስ ወፁ ምስ ቦወሪ ኪንግ ይራኸቡ። ንሱ ከዓ ነታ ዳኛ እምነቱ ንምርኣይ ፍቓደኛ ከም ዝኾነ ይነግራ። ኮይኑ ግን እታ ዳኛ ዕድሉ ከም ዝሓለፎ ትገልጸሉ። ቦወሪ ኪንግ ከዓ ሓይሉ ንምርኣይ ነታ ኣብ ኢዱ ዝነበረት ርግቢት ንላዕሊ ሰንዲው ነፃ የውፃ። በዚ ከዓ በቲ ንጆን ዝሃቦ 7 ጥይት ምክንያት መቕፃዕቲ ብምግባር ዜሮ ንቦወሪ ኪንግ 7 ግዜ ቆራርፆ። ቦወሪ ኪንግ ከዓ ኣብኡ ይወድቕ። ብኻልእ ኣብቲ በረኻ ሓደ ሰብ ንጆን ኣብቲ መሬት ወዲቑ ይረኽቦ። ብድሕሪ እዚ ጆን ሃለዋቱ ካብ ዘድፍቐሉ ይበራበር እሞ ኣብ ሓንቲ ቴንዳ ኮይኑ ይረኣዩ። ፊት ንፊቱ ከዓ ናይ ሃይ ቴብል ሓላፊ ኮፍ ኢሉ ነበረ። እቲ ሓላፊ ከዓ ከምኡ ዝጠፍአ ሰብ ርኢዩ ከም ዘይፈልጥ ይነግሮ። ቀፂሉ እውን ንምንታይ ጆን ምንባር ከም ዝመረፀ ይሓቶ። ጆን ብወገኑ ንኤለን ንክዝክር ኢሉ ከም ዝኾነ ነቲ ሓላፊ ይምልሰሉ። እቲ ሓላፊ ከዓ ወይ ኣብኡ ክመውት ወይ ከዓ ተመሊሱ ናብቲ ዝነበሮ ቡጊማን ንክምለስ ክልተ ኣማራፂ ይህቦ። ጆን ከም ቀደሙ ነፃ ክኸውን ዋላ እንተዘይከኣለ ነቲ ዝወፀሉ ኤክስኮሙኒካዶ ግን ክግልብጦ ይኽእል ነበረ። ኮይኑ ከዓ ንዊንስታን ክቐትሎ ኣለዎ።
جون كأ نوينستان كقتلو تسماميقو ناي قلبيتا صابعتو بمقراص نتأماننتو قلعتو بتوسخون قلبيتو نت حلفي يبو እቲ ሓላፊ ከዓ ዝኣተዎ ናይ ተኣማንነት ቃል ብምቕባል ጆን ናብ ኒውዮርክ ንኽምለስ ክዳሎ ነቶም ሓለውቲ እዘዞም ቀፂሉ እውን ሓድሽ ክዳን ሂቦ ብድሕሪ እዚ ጆን ናብ ኒውዮርክ ምስ በፅሐ ምስ ክልተ ቀተልቲ ሰብ ይከራኸር ኮይኑ ግን እቶም ኒንጃ ይመፅሞ ይቐትልዎም ብድሕሪ እዚ እቶም ኒንጃ ንጆን ናብ ዜሮ ይወስድዎ ቀፂሉ ጆን ምስ ዜሮ ክበኣሱ ክብሉ ተሰሪዖም ዝኸዱ ዝነበሩ ተምሃሮ መፂኦም የቋርፅዎም ጆን ከዓ ክልተ ሰብ ሞቶ ቀቲሉ ሞቶኦም ገይሩ ይሃድም ዜሮን ካልኦት ኒንጃን ከዓ ንጆን የጓይዎ ነበሩ ብምቕፃል ጆን ብሞቱ እናኸደ ከሎ ብዙሕ ሰይፊ ዝተዓጠቑ ጸላእቱ ብቐሊሉ ይቐትሎም ዜሮ ከዓ ኣብታ ምልእትታ ከተማ ይከታተሎ ነበረ ኮይኑ ከዓ ክልቲኦም ኣብቲ ጥቓቲ ኮንቲነንታል ሆቴል ምስ በፅሑ ይጋጨው በዚ ከዓ ጆን ኣብቲ ናይቲ ኮንቲነንታል ሆቴል ኣስካላ ኢዱ ስለ ዘዕረፈ ዜሮ ንዑ ክቆትሎ ይክእልኒዩ ብድሕሪ እዚ ሻሮን ንጆን ናብቲ ማዕረፊ ክላስ ይወስዶ ዜሮ ከዓ ንዑ ስዒቡ ይኣቱ በዚ ከዓ ዜሮ ማዕረኽ ክንደይ ከም ዘድንቆን ክልቲኦም ሓደ ዓይነት ከም ዝኾኑ ንጆን ይነግሮ ኮይኑ ግን ጆን በቲ ሰረብኡ ይተሰማምዐን ብድሕሪ እዚ ጆን ምስ ከልቡ ተመሊሱ ይራኸብ ብምቕፃል ዊንስተን ንዑ ንምርካብ ከም ዝተዳለወ ምስ ፈለጠ ኣብኡ ኮፍ ክብል ነጊርዎ ይኸይድ ጆን ከዓ ኣብ ሓደ ናይ መስትያት ክላስ ንዊንስተን ረኽቦ በዚ ከዓ ጆን ክቆትሎ ከም ዝመፀ ይፈልጥ ነበረ ብድሕሪ እዚ ዊንስተን ንጆን ብፈታዊ ንኽቕተል ከም ዝመርፅ ይነግሮ ኮይኑ ግን ካልእ መንገዲ ከም ዘሎ ንጆን የፍልጦ ቀፂሉ ቃትኡ ብምስሓብ ወይ ንዘለኣሎም ብጉማን ኮይኑ ክሰርሕ ወይ ከዓ ንኩሎም ሰበስልጣን ተቃዊሙ ብምቅላስ ሰበይቱ ትፈትዎ ሰብ ኮይኑ ናይ ምማት ምርጫ ይህቦ እታ ዳኛ ዊንስተን ካብ ስልጣን ክወርድ ምዃኑ ንምንጋር ናብቲ ናይ መስትያት ክላስ ትመፅእ ንሱ ከዓ ከም ዘይወርድ ይነግራ ቀፂላ ንዊንስተን ክቆትሎ እንተኮይኑ ንጆን ትሓቶ ንሱ ከዓ ኣይቆትሎ ናይ ብምባል ይምልሰላ ስለዚ ሕጂ እቲ ናይ ኒውዮርክ ኮንቲነንታል ሆቴል ናይ ሃይ ቴብል ድጋፍ ንኽስእን ትእዝዝ እዚ ከዓ እቲ ሕጊ ስለ ዝፈረሰ ኣብቲ ውሽጢ ኮንቲነንታል ሆቴል ቅትለት ምፍፃም ይከኣል ማለት እዩ በዚ ከዓ ዊንስተንን ጆንን እቶም ቀንዲ ዕላማ ይኾኑ ኣብ ቀረባ ከዓ ኩሎም ናይ ሃይ ቴብል በዓል ስልጣናት ናብቲ ሆቴል ክመፁ እዮም ኮይኑ ግን ዊንስተን እቲ ኣጋጣሚ ኩሉ ነገር ናብ ዝነበሮ ንምምላስ ዝጥዕም ከም ዝኾነ ይሓስብ ጆን ብወገኑ ብዙሕ መሳርሕታት ከም ዘድልየ ይዛረብ ብድሕሪ እዚ ጆን ናብቲ መቐመጢ መሳርሒ ዝኾነ ቦታ ይምርሕ ናይ ሃይ ቴብል ናይ መሳርሒ ዓቕሙ ስለ ዝተመሓየሸ ዝበለፀ ተሪር ካሊበር ከም ዘድልዮ ሻሮን ይዛረብ ዊንስተን ከዓ ኣብቲ መሳርሒ መቐመጢ ንነብሱ ዓፂዩ ክቕመጥ ከሎ ሻሮንን ካልኦት ሓለውትን ከዓ ምስ ናይ ሃይ ቴብል ወታደራት ንምውጋእ ይዳለዉ መሳርሒኦም ካብቲ ዝሓስብዎን ላዕሊ ሓደገኛ ስለ ዝነበረ ጆን ናብኦም ቀሪቡ ንኸቅጥዕ ይግደድ ብድሕሪ እዚ እታ ዳኛ ክሳብ መዓስ ንነብሱ ክከላኸል ከም ዝኽእል ንምሕታት ናብ ዊንስተን ትድውል ንሱ ከዓ ዘረባኣ ከይወድአት ቴሌፎን ይዓፅዋ ካብቲ ናይ መጀመርያ ናይ ሃይ ቴብል መርታዕቲ ጆንን ሻሮንን ይተርፉ ቀፂሉ ኣብቲ መቐመጢ መሳርሒ ተራኺቦም ሻሮን ናይ ጥይት መከላኸሊ ሓሊፉ ዝኣቱ መሳርሒ ንጆን ይሂቦ ብድሕሪ እዚ ካልኣይ ዙር መጥቃዕቲ ይጅመር እቲ ጥይት ርእሲ ክብትን ስለ ዝኽእል ጆን ብቐሊሉ ንኩሎም ብቕልጡፍ የወግዶም እታ ዳኛ ከዓ ዳግማይ ናብ ዊንስተን ደው ኢላ ንስምምዕ ክቐርብ ዝደሊ ተኮይኑ ትሓቶ ንሱ እውን ብወገኑ በቲ ሓሳባ ይሰማዕ ብምቕፃል ጆን ናብቲ ኣቐዲሙ ዝነበሩ ናይ መስትያት ክላስ ምስ ከደ ብክልተ ኒንጃ መጥቃዕቲ ይበፅሖ ናብ ብዙሕ መስትያት ከዓ ይስንብዎ ኣብ መወዳእታ ግን ንክልቲኦም ብናቶም ሰይፊ ተጠቂሙ ይቐትሎም ብድሕሪ እዚ ናብቲ ላዕለዋይ ቦታ እናደየቦ ከሎ ዜሮ ኣብ መስትያት ኮይኑ ክሕትጨሉ ጀመረ ኮይኑ ግን ጆን ንዑ እናረኣየ ከሎ ክልተ ካብ ናይ ዜሮ ሰባት መፂኦም መጥቃዕቲ ይፍንውሉ እቶም ሰባት ከዓ ንዑ ንምቕታል ናይ ኣጋጣሚ ዕድል ይረኽቡ ኮይኑ ግን ምስኡ ተባኢሶም ከም ዘይፈልጡ ብምዝራብ ንዑ ካብ ምቕታል ብኢዶም ክበኣሱ ይጅምሩ እቲ ባእሲ ምስ ተጀመረ ከዓ ዳግማይ ናብ ቤትሮ ይስንድዎ ቀፂሎም ንኽትስእ እንዳፀዓረ ምስ ረኣይዎ ኣብ ቀረባ ካብ ስራሕ ወፃኢ ብምዃኑ ቁርፁ ከም ዝሰኣነ ይዛረቡ ብድሕሪ እዚ ጆን ቁልፊ ውፂኡ ከም መሳርሒ ንምጥቃም ይዳሎ ኣብ ሳልሳይ ዙር ጆን ተዳኺሙ ዋላ እንተነበረ ነቶም ፀላእቱ ደጋጊሙ ብምህራም ነቲ መስትያት ሴሩ ንታሕቲ ይስንድዎም ቀፂሉ ንዕኦም ኣወጊዱ ንዜሮ ንምርካብ ናብቲ ላዕለዋይ ቦታ ይኸይድ ብድሕሪ እዚ ጆን ምስ ዜሮ ንንውሕ ዝበለ ናይ ሲፍ ባእሲ የካይዱ ኣብ መወዳእታ ግን ጆን ናይ ዜሮ ናይ ምሕባእ ተንኮል ብምጥቃም ዝበለፀ ዕድል ይረክብ
ኮይኑ ከዓ ዜሮ ብጣዕሚ እናደመየ ከሎ ጆን ከዓ ሰይፉ ኣብ ልቡ ክሳብ ዝሸኽለሉ ንዑ ምባእስ ይቕፅል። ብድሕሪ እዚ ክልቲኦም ተዳኺሞም ጎኒ ንጎኒ ኮፍ ይብሉ። ዜሮ ብወገኑ ባሶም ጽቡቕ ከም ዝነበረ ይዛረብ። ቀፂሉ እውን ንዕኡ ከም ዝሕዞ ምስ ተዛረበ ጆን ከዓ ከም ዘይሕዞ ነጊርዎ ይኸይድ። ጆን እንዳኸደ ከሎ ዜሮ ከዓ ኣብቲ ዝነበሮ ወዲቑ ይመውት። ብኻልእ ዊንስተን ምስ ታዳኛ ብምዃን ኣብ ላዕሊ ኮይኖም ይዘራረቡ ነበሩ። እታ ዳኛ ከዓ እዚ ናይ መጀመርያ ዙር ከም ዝኾነን ካልኦት ብዙሓት ከም ዝመፁን እቲ ኮንቲነንታል ሆቴል ከዓ ከም ዝወድቕ ንዊንስተን ትነግሮ። ዊንስተን ከዓ ምስቲ ህንፃ ዝሓለፈ ጥቡቕ ርክብ ስለ ዘለዎ ነቲ ኮንቲነንታል ሆቴል ዳግማይ ብምህናፅ ብእግሩ ጠጠው ከም ዝብል ክገብር ይኽእል ይብላ። በዚ ከዓ ጆን ይመጽእ። እታ ዳኛ ዊንስተን ብዛዕባ ስልጣኑ ዝተዛረቦ ነገር ነቲ ኣማንነቱ ጽቡቕ መርኣየ ከም ዝኾነ ትኣምን። ቀፂላ እውን ነቲ ዘፍረሶ ታሕጊ ዳግማይ ብምምላስ ናብ ማናጀርነቱ ከም ዝምለስ ነግሮ። ኮይኑ ግን ናይ ጆን ጉዳይ ዝኾነ ነገር ክግበር ከም ዘለዎ ተፍልጦ። ነሱ ከዓ በቲ ሓሳብ ኣይሰማዕ እሞ ኣብ ልዕሊ ጆን ደጋጊሙ ይትኩስ። ጆን ከዓ ኣብ ጃኬቱ ብዝሃርምዎ ዝነበሩ ጠያይት እናደፍኡ ካብቲ ላዕሊ ይጸድፍ። ካብቲ ፖላስ ክወድቕ ከሎ ምስ ዝተፈላለዩ ነገር ይጋጨው ነበረ። እታ ዳኛ ከዓ በዚ ትሕጎስ። ብድሕሪ እዚ እታ ዳኛ እናኸደት ከላ ናይ ጆን ሬሳ ክትርኢ ከም ዘለዋ ትውስን። ቀፂላ ናብቲ ኮንቲነንታል ኣትያ እቲ ሬሳ ከም ዘየለ ንዊንስተን ትነግሮ። ወሲኻ እውን ጆን ዊክ ንዕኦም ክከታተሎም ከም ዘይትደሊ ትገልጸሉ። ዊንስተን ከዓ በቲ ሓሳብ ኣይሰማዕ። ብምቕጻል ዊንስተን ንዕኡ ዘጸግሞ ነገር ከም ዘየለ ብሕሹኽታ ይዛረባ። ብድሕሪ እዚ ኣቐዲሙ ጆን ሪእዎ ዝነበረ ናይ ቦሪኪንግ ሰላይ ናይ ጆን ከልብና ተኸተሎ ንጆን በቲ ዓረብያ ገይሩ ይወስዶ። ቀፂሉ ተሰባቢሩ ዘሎ ጆን ናብቲ መሬት ይድርብዮ። ጆን ከዓ ኣንከራሪዩ ኣብቲ ቅድሚ ዙፋን ይወድቕ። ኣብቲ ዙፋን ከዓ ቦሪኪንግ ኮፍ ኢሉ ሉስሉስ መስተ እናሰተየ ንዕዘብ። ጆን ከዓ ኣዝዩ ተዳኺሙ ነበረ። ቀፂሉ ቦሪኪንግ ንጆን ትሰምዓኒ እንተሃሊኻ ኢድካ ሓፍ ኣብለለ ይብሎ። ብምቕጻል ጆን ምስታ ዝተቆረፀት ራብዒት ጻብዕቱ ሓፍ የብል። ቦሪኪንግ ስለ ናይ ጆን ክሕደትን ስለ ናይ ሃይትብል ሕጊ ክዛረብ ይጅምር። ቀፂሉ ስልጣኖም ተጠቂሞም ብዙሕ ነገር ከም ዝገብሩ ብምጥቃስ በዚ ከዓ ከም ዝተበሳጨወ ይዛረብ። ብድሕሪ እዚ ንጆን ንሱ እውን ከምኡ ተበሳጭ እንተሃልዩ ይሓቶ። ጆን ቀሲሉ ርእሱ ብምልዓል ገጹ ብምሉኡ ደም መሊኡ ነበረ። ብተወሳኺ እውን ዓይኑ ብኸቢድ ተጎዲኡ ነበረ። ሕጂ እውን እንተኾነ ግን መልሲ ክህብ ስለ ዝኽእል እወ ብምባል ይምልሰሉ። እቲ ፊልም ከዓ ኣብዚ ይውዳእ። ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። ዝፈተኹም ኣይጠራጠርን። ላይክ፣ ሼር፣ ሰብስክራይብ ብምግባር ስለተተባብዑና ኣዝና እናመስገንና ኣብ ቀጻሊ ብኻልእ መደብ ክሳብ ንራኸብ ዘሰናዩ